سلامن طعنان نخلكم تخاتلتي يكون اندابلكو نابناي لما عنت مدبي كاتو ابناي لما عنتي مدبي كم تلمود نعخم نتخاتلتي يمهريو الى حسبكو مدب حيزلكم مصيلخو ناي لما عنتي مدبي زلعلو كاب سلامتا ناب عرات بقليلو زبصحو 10 ጥበባት ኢና ክንርኢ እስካብ ናይ መደበይ ፍጻመ ሓቢርኩም ይጽንሑ ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካን ዝተፈላለዩ ናይ ጾታ ውርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ህይወት ኢንፎርሜሽን ተረኽብሉ ቻነል ሰድራ ንኽትኮኑ ብኽብሪ ንሓትት መደብና ናብ ብዙሓት በጽሑ ትምህርቲ ንኽወስድሉ ላይክ ጌርኩም ጀምርዎ ስድራን ዝኾንኩምኒ እንዳመስገንኩ ናብ መደበይ ክምለስ እዚ መደበይ ዘልዕሎ ካብ ሰላምታ እስካብ ዓራት ኣብ ዘለው ስቴፕታት ካብ ሓደ ናብ ሓደ ስቴፕ ከመይ ክትሳገሩ ከም ትኽእሉ ክንርኢና ኣብ ሓደ ከተባዕትዮ ተመሳሳሊ መሰናኽል የጋጥመኩም እዩ ቀፂልና ንሪኦም ጥበባት ነዞም መሰናኽላት ንምሕላፍ ይሕግዙኹም እዮም እቲ ቀዳማይ ንሪኦ ጥበብ ንደቂ ኣንስትዮ ምቕራብን ዕላል ምጅማርን እዩ ንደቂ ኣንስትዮ ምቅርራብ ክነልዕል እንተለና እተገዳሲ ነገር ኣብ ውሽጥኻ ዝስምዓካ ስምዒት እዩ ንደቂ ኣንስትዮ ንምቅርራብ ዘድልየካ ርግኢልካ ናብኣ ምቕራብን ዕላል ምጅማርን እዩ ኮይኑ ግና ብገናኻ ምሙጋስ ጽቡቕ ከም ዘይኮነ ክትፈልጥ ኣለካ ኮይኑ ግና ንኣብነት ሃይ ጫማኺ ደስ ዝብል ከም ዝኾነ ክነግረክ ደልየ ኢልካ ዕላል ክትጅምር ትኽእል ኢኻ ኮይኑ ግና ብጣዕሚ ለፍላፊ ተዛራቢ እንተኾይንካን ቀልጢፍካ ክትእምናን ትጽዕር እንተኾይንካን ቀልጢፋ ኔጌቲቭ መልሲ ክትህበካ ትኽእል እያ ርግእ ዝበለን ኖርማል ዕላል ንምዕላል ዝኽእል ወድን ምዃን እቲ ዘድልየካ ነገር ዓርሰ እምነት እዩ ስለዝኾነ ኣብ ከምዚ ኩነታት ከመይ ኮንፊደንት ኮይንካ ክትዕልል ከም ትኽእል ክትምሃር ኣለካ ብዙሓት ደቂ ኣንስትዮ ክትረኽብዎን እንከለኹም ዝምችዋ ኮይነን ትረኽብዎን ኢኹም ብፍላይ ድማ ንብዙሕ ግዜ ካብ ደቂ ኣንስትዮ ርሒቕካ ከም ዝጸናሕካ እንተዘይ ምሲልካን እንተዘይ ሓሪፍካን ዝቐለለ እዩ ዝኾነልካ ኣብ መበል ካልኣይ ንሪኦ ጥበብ ድማ ስልኪ ቁጽሪ ምቕባል እዩ ነዘገዳሲ ስቴጅ ኣገዳሲ መሰጋገሪ ኮይኑ ዝጠቕመካ ከመይ ዘሐጉስን ዘስሕቕን ክትኮን ከም ትኽእል ትምህርቲ ምውሳድ እዩ ስልኪ ሒዝክዶ ክትብላን ከለኻ እወ እንተኢላትካ ንስልክኻ ወይ ድማ ንቢሮኻ ኣውፂኻ ንኽትህበካ ክትገብር ምግባር እምበር ሃብኒልካ ካሊእ ሃጠውቀጦ ኣይተብዝሕ ከበላሽውልካ ስለ ዝኽእል ኮይኑ ግና ከመይ ከም ትጥይቓ ደጋጊምካ ክትለማመዱ ኣለካ ደጋጊምካ በእምሮኻ ኣብ ትለማመደሉ ግዜ ዝበለጸ ይቐለካ እዩ ኣብ መበል ሳልሳይ ንሪኦ ጥበብ ድማ ቆፀራ መሓዝ እዩ ሕዚ ናይ ቆፀራ ሕቶ ተሓተሉ ግዜ እዩ ኣብዚ እውን እተገዳሲ ክእለት ተፃዋትነትካን ናይ ምስሓቕ ክእለትካን ሒዝካ ምጽናሕ እዩ ብተወሳኺ ድማ መሓዙት ንኹን ዝብል ቅመም ትውስኸሉ ሞ ዝበለጸ ክተቕልሎ ትኽእል ኢኻ ብስልኪ ምስ ጓል ኣንስተይቲ ቆፀሮ ክትሕዝ ኣብ ትደልየሉ ግዜ ድማ ንራኸብ እሞ መሓዙት ክንከውን ኢና ወይ ድማ ብልጽቲ መሓዛ ከም ዝወፀኪ ይመስለኒ ኣሎ ብምባል ዝበለጸ ነቲ ውጽኢትካ ከተውስኾ ትኽእል ኢኻ ኣብዝሓ ግዜ ደቂ ኣንስትዮ ሓደ ወዲ ንምሕዝነት ጥራሕ ከም ዝደልየን ንምእማን ይኸብደን እዩ እዚ ድማ ኣብ ኣእምሮአን ሕቶ ንኽልዓል ይገብር እዩ ፈቲኒ ደይኸውን ዝብል ሕቶ ይልዓለን እዩ እዚ ድማ ንዓኻ ዝበለጸ ዝምችው እዩ ኣብዚ እውን ብተመሳሳሊ ነተን ቃላት ክተጽንዕንን ክትለማመደንን ኣለካ ኣብ መበል ራብዓይ ንሪኦ ጥበብ ድማ ናይ ቆፀራ መዓልቲ ምስ ደቂ ኣንስትዮ ንዝህልወካ ቆፀራ ንምኻድ ኣብ ትዳለወሉ ግዜ ክትገብሮም ዘለካ ኣገደስቲ ነገራት ኣለዉ ብዝተኻእለካ ዓቕሚ ጽሩይ ይኩን ብዝግባእ ሻወር ምግባር ዶድራንት ምግባር ብፍላይ ድማ ዘጥዕመልካ ክዳን ምግባር ስንኻን መልሓስካን እውን ብዝግባእ ኣጽሪ እቲ ቀዳማይ ቆፀረኹም ንቐጻልነትኩም ዝውስኖ እዩ ኣብ መበል ሓምሻይ ንሪኦ ጥበብ ኢድ ንኢድ ምትሕሓዝ እዩ ንደቂ ኣንስትዮ ቅድሚ ምስዓምካ ንቁሩብ ግዜ ንኢዳ መሓዝ ዝበለጸ ጥቕሚ ኣለዎ ነዚ ምግባርካ ክትእመን ትኽእል ወዲ ከም ዝኾንካ መርአይ ሜላ እዩ ደቂ ተባዕትዮ ኢድ ንኢድ ምትሕሓዝ ጾታዊ ርክብ ንምፍጻም ከም ምድላይ እንትስምዖም ደቂ ኣንስትዮ ግና ዝበለጸ ምርድዳእ ምትእምማን እየን ዝሪኣሉ ስለዝኾነ ንኢድ ንኢድ ምትሕሓዝ ብዝግባእ እንተፈጺምካ ናብ ምስዕዓም ንምኻድ ዝቐለለ ይገብሮ እዩ እዚ ድማ ከመይ ከም ዝኸውን ክንርኢ ክትምሃርዎም ዝግብኡኹም ጥበባት ካሊእ መዓልቲ ክንርኢና ንሎሚ ግና ሓደ ኣገዳሲ ሓሳብ ክንርኢ እዚ ድማ ከብዲ ኢድ ናይ ምንባብ ጥበብ እዩ ደቂ ኣንስትዮ ከምዚ ዓይነት ነገር ብጣዕሚ ይፈትዋ እየን ከብዲ ኢድ ምንባብ ምስ ፈለጥካ ኣብ መንጎ ዕላልኩም
ንኢዳ ስሕብ ኣቢልካ ቁሩብ ምስ ኣንበብካላ ኣብኡ እንዳሃለኻ ማሳጅ ክትገብረላ ትኽእል ኢኻ። ምስ ወዳእኻ ድማ ንኢዳ ሒዝካ ክትጸንሕ ትኽእል ኢኻ። እዚ ስቴፕ ሙሉእ ንሙሉእ ይሰርሐልካ እዩ። ርግእ ብዝበለን ልስልስ ብዝበለን መንገዲ ስለ ትፍጽሞ ደስ ዝብል ስቴፕ እዩ ዝኾነላ። ኣብ መበል ሻድሻይ ንሪኦ ጥበብ ምስዕዓም እዩ። ሓደ ቅድም ኢልና ዝረኣናዮ ቴክኒክ ንርኣይ። ምስ ጓል ኣንስተይቲ ኮፍ ኢልካ እንዳዕለልካ ክትስዕማ እንተደሊኻ ሃንደበት ቅርብ ኢልካ ጨጉራ ትነኽአላ እሞ ካብኡ ጨጉርኺ ልስልስ ዝበለ እዩ ዝመስል ዝብል ርእቶ ሃባ እሞ ንኽእኽእ ኣበለላ። ኣብዚ ግዜ ክምስ እንተይላትልካን ንርእቶኻ ዝፈትወትልካን እንተመሲሉካን ንኽትስዕማ ድልውቲ ከም ዝኾነት ዘረጋግጸልካ እዩ። በይንኹም ትኾኑሉ ግዜ ተጸቢኻ እንተስዒምካያ ዝበለጸ እዩ ዝኸውን። ኣብ መበል ሻውዓይ እንሪኦ ጥበብ ምትእምማን እዩ። ብቐሊሉ እንተኣሚናትካን ሓቢራትካ ስለ ዘላ ውሕስነት እንተተሰሚዕዋን ንበይንኹም ብሓደ ንኽትኮኑ ክትስማዕማዕ እያ። ንምንም ነገር ምህፃፅ ኣድላይ ኣይኮነን። ንኣብነት ንደቂ ኣንስትዮ ክትቆፅረን እንተለኻ ካብ ገዛኻ ፀዊዕን ንኸወስደኻ ግበር እሞ ሻሂ ቡን ኢልኩም ምስ ተመለስኩም ንሰዓትካ ርእየ ኣቢልካ እሺ ንቑሩብ ደቃይቕ ኣቲኺ ክትጫወት ትኽእል ኢኺ በላ። እዚ ውፅኢቱ ፍልይ ዝበለ እዩ። ምክንያቱ እንታይ እዩ? ልክዕ ከኣቱዶ ኢላ ከም ዝሓተተትካ ንኽመስላ ስለ ትገብር ዘለኻ እዩ። ከምዚ ሃፀፅካ መሲሉ ስለ ዝርዳኣ ኣብዝሓ ግዜ እሺ ኢላ ክትኣቱ እያ። ብኻሊእ መንገዲ እውን ነዚ ነገር እዚ ክትገብሮ ትኽእል ኢኻ። ኣብ ገዛኻ ከተሪኣ ትደልዮ ነገር ከም ዘሎ ብምንጋር ወይ ድማ ኣብ መንጎ ዕላልኩም ኣብ ገዛኻ ስለ ዘለው ስእልታት ወይ ድማ ደስ ዝብሉ ግጥምታት እንተዕሊልካያ ብቐሊሉ ናብ ገዛኻ ንምምፃእ ንኽትደሊ ክትገብር ትኽእል ኢኻ። እተገዳሲ ነገር ክትእምና ምግባርካ እዩ። ስለዝኾነ ተኣማኒ ኮይንካ ክትጸንሕ ኣለካ። ኣብ መበል ሻምናይ ንሪኦ ጥበብ ምትሕስሳይ ኣብ ገዛኻ ይኹን ኣብ ካሊእ ቦታ ብሓደ ሓቢርኩም ክትኮኑ እንተለኹም ቀልጢፍኩም ናብ ምትሕስሳይ ንኽትኣቱ ዝምቹ ኩነታት ክትፈጥር ኣለካ። ጓል ኣንስተይቲ እንተስዒምካያ ጥራሕ ነቲ ቀጻሊ ድልውቲ እያ ክትብል ኣይትኽእልን። ንዕኡ ድልውቲ ንኽትከውን ክትሕግዝ ኣለካ። ደቂ ተባዕትዮ ከም ስዊች መጥፍእን መብርህን እንትኾኑ ደቂ ኣንስትዮ ግና ከም ድምፂ መወሰኺ እየን። ስለዝኾነ ቀስ እንዳበልካን ብትዕግስትን ክትጠወይን ኣለካ። ፈለማ ክትገብሮ ዘለካ ምንም ዘይምግባር እዩ። ንቁሩብ ግዜ ንምዕላል ጥራሕ ዝደለኻ ወዲ መሲልካ ፍትሕ ኢልካ ኮፍ በል፣ ካብኣ እውን ቁሩብ ርሕቕ በል። እዚ ዘይምህፃፅካ ዘርኢ እዩ። ቀፂልካ ጽቡቕ እንዳሰሓቅኩም እንዳሃለኹም ቅርብ በላሞ ሰዓማ ኣብዚ ግዜ ሽታኣ ብሉፅ ከም ዝኾነ ብእዝና ሕሹኽ በላ። ካብኡ ንኽሳዳን ንማእገራን ክተጫንወላ ጀምር። እዚ ተወዳዳሪ ዘይብሉ ፈንጂ እዩ። ን10 ደቂቕ ዝኣክል ምንም ከይሰዓምካያ እንዳጫነኸያ ክትጸንሕ እንተኽኢልካ ንእምሮኣ ብድሌት ትሸርሽሮ ኢኻ። ደቂ ኣንስትዮ ክሽተታ ይደልያ እየን። ብተወሳኺ ድማ ንስምዒተን ብዕፅፊ የለዓለለን እዩ። ኣብ መበል ታሽዓይ ንሪኦ ጥበብ ክዳን ምውፃእ እዩ። ብዙሓት ደቂ ኣንስትዮ ኣብ ክዳን ምውፃእ ኣብ ዝበፅሓሉ ግዜ ይሓፍራን ይደናገፃን እየን። ነዚ ዕንቅፋት ከመይ ክትሓልፎ ከም ዘለካ እንተፈሊጥካ ኣብ ቅድሜኻ ብሉፅ ታሕጓስ ይፅበየካ እዩ። ሓደ ሜላ ክሕብረልካ ደቂ ኣንስትዮ ብዛዕባ ሰውነተን ዘለካ ራእያ እንታይ ከም ዝኾነ ክፈልጣ ይደልያ እየን። ስለዝኾነ ብጣዕሚ ደስ ዝብል ሰውነት እዩ ዘለኪ ብምባል ንሳ ፍትሕ ንኽትብል ክትገብራ ትኽእል ኢኻ። ሽዑ ድማ ንክዳውንታ ክተውፀላ ትኽእል ኢኻ። ፈለማ ንቲሸርታ ካብኡ ነጥዋታ መትሐዚ ቀፂልካ ድማ ንስራኣን ንፓንታን እንዳበልካን ቀፅል። ነዚ ክትገብር እንከለኻ ግና ርግእ ኢልካ ክኸውን ኣለዎ። ኣብ መንጎዚ ደወብል ምባላ ደወቢልካ ካብ ቅድመይ ጥፈለይ ምባላ ከምዘይኾነ ክትፈልጥ ኣለካ። የግዳስ ምሕስሳይ ምንኽኻ ምሽታትካን ከምዘይወዳእኻ ትሕብረልካ ከም ዘላ ክትፈልጥ ኣለካ። ምልሲልካ ነዚኦም እውን ደጋጊምካ ክትገብረላ ኣለካ። ደወብል ኣብ ትብለካ ግዜ ፈፂምካ ክትቅፅል የብልካን። ንስምዒታ ዘለዓሉ ዕላላት ኣዕልላ፣ ሰዓማ፣ ሓሳስያ ካብኡ መሊስካ ሞክር። ዝበለፀ ክትረስን እንተላ ንክዳውንታ ንምውፃእ ዝቐለለ እዩ ዝኾነልካ። ስለዝኾነ ፈለማ ብደንቢ ክተርስን ኣለካ። ኣብ መበል 10 ናይ መወዳእታን ንሪኦ ጥበብ ድማ ጾታዊ ርክብ ምፍጻም እዩ። ንጾታዊ ርክብ እተገዳሲ ነገር ድሉው ምዃን እዩ። ኮንዶም ምግዛእኻ፣ ዓራትካ ከም ዝተነፀፈ፣ ገዛኻ ፅሩይ ከም ዝኾነን ኣረጋግፅ።
ቀስ እንዳበልካ እስካብ ሕዚ ብዝገለጽኩልካ ጥበባት ንስምዒታ እንዳላዓልካ ናብዚ እንተበፂሕካ እድልውቲ ከም ዝኾነት ባዕላ ክትነግረካ እያ። እድልውቲ ከም ዝኾነት ብዝተፈላለዩ ሜላታት ክትሕብረልካ ትኽእል እያ። ንኣብነት ንነብስኻ ብከናፍራ ካብ ምሕስሳይ እስካብ ንመትሎኻ ብምንኽኻ ክትሕብረልካ ትኽእል እያ። በጃኻ ጀምሮ እስካብ ትብለካ ክትገብር ትኽእል ኢኻ። ጀሚርካ ብምቁራጽ ንስምዒታ ብዕጽፊ ከተውስኾ ትኽእል ኢኻ። ነዚኦም ክትገብር እንተኽኢልካ ንስኻ ብሉጽ ወዲ ኢኻ። ክትገብሮ ዘለካን ዘይብልካን ትፈልጥ ወዲ ኢኻ። ኣብ መንጎዚ ከተማሕሾ ዘለካ ነገር ብምስትውዓል ከተማሕሾ ሞክር። ነዚ እንተጌርካ ዝበለጸ ብሉጽ ዕጋባይ ጾታዊ ርክብ ክትፍጽሙ ትኽእል ኢኹም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓድሽ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ብምንካን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንክወስድሉ ላይክ ሼር ምግባርኩም ይትረስዑ። ሓሳብ ሪኢቶኹም ብኮሜንት ተብፅሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቀኒየለይ።